ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል 21 ክፋል ዛንታ ኣይመፍቀርኩን ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል 22 ክፋል ሒዘ ኣብ ሰዓተይ መጺአኩም ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ውሑድ ናባኹም ከብል እየ። ዳንኤል ምስ ዳዊት ተራኺቦም፣ ናይ ክልቲኦም ጠበቓ እውን ስርሖም ጀሚሮም ኣለዉ። ዲና ሳሮን ጓላ ደዊላ ኣደይ ኣይኮንክን ምስ በለታ፣ ናብ ዳዊት ደዊላ ፈኪራ ኣላ። ሴም ንሳሮን ብዛዕባ ስድራኣ ሕማቕ ዝበሎ ነጊርዋ። ብዛዕባ ዳዊት ዝፈልጦ ዘይብሉ እውን ብዙሕ ሕማቕ ተዛሪቡ ኣሎ። ኣብዚ ኢና በጺሕና ነይርና። ዝቕጽል መበል 22 ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ዳዊት ቴሌፎን ወዲኡ ምስ ተመልሰ፣ ዓቃ ኩነታት ዳዊት ርእዩ፣ ኣብ ዕላል ከእትዎ ንዳዊት ዝሕውስ ኣርእስቲ ከምጽእ ፈቲኑ። ዳዊት ግን ፈጺሙ ክረጋጋእ ኣይከኣለን። ተወሳኺ ዝጸንሖ ዲና ደዊላ ዝበለቶ መሊሱ ካልእ ጾር ኮይንዎ እዩ። መን እያ ሮዚና? መን እያ ኸ ጓለይ? ደጋጊሙ ሕቶ ንሱ ንባዕሉ ኣቕሪቡ፣ መልሲ ክደሊ ድማ ኣብታ ንሱ ዝውንና ናይ ህይወቱ ማህደር ዝኾነት ማህደር ዝኽሩ ሃሰስ ይብል። ሮዚና ዝብል ሽም ከም ዘሎ እምበር ሮዚና እትበሃል ሰብ ከም ዘይፈልጥ ርግጸኛ ኾነ። እቲ ክበጽሖ ዝኽእል ሓቅታት ምስ ሰኣኖ ናብ ግምት ክኣቱ ናይ ግድን ነይሩ። ብዙሓት ግምታት ድማ ኣብ ርእሱ ህሩግ በሉ። ቀዳመይቲ ዝመጸቶ ግምት ምናልባት ዳንኤል ዝኾነት ጓል ሰዲዱ ሰበይቲ እየ በልያ ኢልዋ ይኸውን ትብል እያ ነይራ። ዳዊት በይኑ ክሓስብ ካብ ኩሎም ኣቓልቦ ይሰርቕ ስለ ዝነበረ፣ ንሶም ነጻ ኮይኖም ከዕልሉ ተፋንይዎም ክድቅስ ኢሉ ናብ ዓራቱ ከደ። ክድቅስ ዘይኮነ ግን በይኑ ኮይኑ ነቲ ዝመጽእ ዝነበረ ሓሳባት ከሳስዩ ኣብ መደቀሲኡ ዝኣተወ። ንህይወት ብብዙሕ ማእዝናት ጠሚቱ ሓቅታትን ቅንዕናን ክደልየላ ፈቲኑ። ፍትሒ ናይ ዓለም ግን ፈጺሙ ኣይተራእዮን። ነቲ ደም ሰብ ዝምገብ ዳንኤል ኩሉ ክፋእ ነገር ክሰምረሉ እንከሎ፣ ነቲ ቅኑዕ ዳዊት ግን ሓንቲ እኮ ኣይሰለጦን። ካብ መዓልቲ ናብ መዓልቲ እኮ ደኣ ሽግር ኣብ ርእሲ ሽግርን ፈተነን እዩ ዝፈሶ ነይሩ። እዚኡ ድማ ነታ ዝነብረላ ዝነበረ ዓለም ፍትሒ ከም ዘይብላ መደምደምታ ከም ዝበጽሕ ዝገበሮ። ናብታ ናይ ሓንቲ ግዜ ጌግኡ ብሓሳብ ተመልሰ። ምስ ዳንኤል ኣብ ጁባ እዮም ዝፋለጡ። ኣብ መጀመርታ ጁባ ክጅምር ከሎ ብሓንሳብ ዝኣተዉ ኮይኖም፣ ኣብ ሓንቲ ገዛ ኣብ ሓንቲ ዓራት ዝድቅሱ ዝነበሩ ኣዝዮም ዝፋተዉን ዝተኣማመኑን ኣዕሩኽ እዮም ነይሮም። ዳዊት ኣብ ስራሕ ግዱስ ስለ ዝኾነ፣ ኣተሓሕዛ ገንዘብ እውን ስለ ዝኽእል፣ ቀልጢፉ ዕብየት ከርኢ እንከሎ፣ ዳንኤል ግን ካብ ዳዊት ሓገዝ እንዳሓተተ እዩ ዝጓዓዝን ዝኸይድን ነይሩ። ሃንደበት ግን ኣብ መንጎ ዳንኤልን ዳዊትን ገለ ክፍተት ኣጋጢሙ። እቲ ዘጋጠመ ክፍተት ብወገን ዳንኤል እኳ ይንበር እምበር፣ ንክፈላለዩ ዝገበረን ዝወሰነን ግን ዳዊት እዩ ነይሩ። ኣብ 2009 ኣብ ሲናይ ብዙሕ ኩሊት ይሽየጠሉ ዝነበረ ግዜ፣ ዳንኤል ካብቶም ቀንዲ ደለልቲ ኮይኑ ቅልጡፍ ለውጢ ክገብር ከሎ፣ ዳዊት ድማ እቲ ምስ ደለልቲ ዝገብሮ ዝነበረ ርክብ ጽቡቕ ከም ዘይኮነ ከም ዘሕትቶ ነጊሩ ከረድኦ ፈቲኑ። ዳንኤል ግን ሓንሳብ ገንዘብ ምስ ተቐበለ፣ ሰብኣውነት ዝበሃል ረሲዑ፣ በቲ ዝረኽቦ ዝነበረ ገንዘብ መንፈሱ ሃዲሙ ዝሓመቐ ሰብ ኮይኑ እዩ። ካብ ዳዊት ጥራይ ዘይኮነ፣ ካብ ኩሎም ፈተውቱ እውን ርሒቑ እዩ። እቲ ዝኸፍአ ድማ ካብ ሰበይቱን ደቁን ክርሕቕ ምስ ጀመረ እዩ ነይሩ። በዓልቲ ቤቱ ንዳንኤል ሓደ ትፈልጦ ዓርኪ ሰብኣያ ዳዊት ስለ ዝኾነ፣ መዓልታዊ ዘጋጥማ ኩሉ ንዳዊት ትነግሮ ነይራ። ዳዊት ድማ ብዙሕ ሓልዮትን ፍቕርን ይልግሰላ። ከም ሓዋ ኮይኑ ዝደለየቶ እንዳገበረ፣ ንብዓታ እንዳደረዘ ነዊሕ ግዜ ኣሳልይዋ። ኣብ መወዳእታ ግን ዳንኤል ክልወጥ ከም ዘይክእል ምስ ፈለጠት ክትፈላለ ወሲና። ካብ ዩጋንዳ ፕሮሰስ ጌራ ክትወጽእ ንዳዊት ክሕግዛ ትልምኖ። ዳዊት ዋላ እኮ ትውጻዕ ከም ዝነበረት ይፍለጥ እምበር፣ ኣብ መጀመርታ ዳንኤል ክፈልጥ ኣለዎ። ንሱ ከይፈለጠ ሓንቲ ክገብር ኣይክእልን ኢሉ ኣቕቢጽዋ ነይሩ እዩ። ኣብ ብርኩ ወዲቓ ለሚናቶ። ዳዊት ጨካን ኣይኮነን። ምስ ዳንኤል ባዕሉ ብመንገዱ ዝነበሮ ጽልኢ ኣልዩ ክላዘብ ፈቲኑ። ዳንኤል ክረኽቦ ፍቓደኛ ኣይኮነን። እዚ ምስ ኮነ ዳዊት ናብ ውሳነ በጺሑ። ነታ ውጽዕቲ ሓጊዙ ክሰዳ እውን ወሲኑ። ኩሉ ዝሳለጥ ኣሳሊጡ ዝኽፈል ከፊሉ ክትከይድ ሰሙን ምስ ተረፋ መታን ዳንኤል ዝኾነ ኣብ ርእሲኣ ከይውስን ናብ ገዝኡ ኣምጺኡ ክትሕባእ ገይርዋ። ኣብዚ ግዜ እዚ ድማ እቲ ጸገም ዘጋጥም። ኣብ ዳዊት ዝነበራ ኣድናቖት ቀጻሊ ትገልጽ ዝነበረት ሰይቲ ዳንኤል ናይ ግድን ካብ ዳዊት ሓደ ውላድ ከትርፍ ኣለኒ ዝብል ሓሳብ ኣልዒላ። ኣብ ርእሲ ዳዊት ሽርሕታት እውን ክትሰርዕ ጀሚራ። ኩሉ ምንቅስቓስ ዳዊት ብቕንዕናን ንሰላም ናታን እዩ ዝነበረ። ንሳ ግን ስለምንታይ ካብኡ ክትወልድ ደልያ፣ ስለምንታይ ከ ክተጋግዮ ትሓስብ ነይራ? እቲ ዝነበራ ምኽንያት ንሳ ጥራይ እያ ትፈልጦ። ምብጋሳ ቀዳም ዝነበረ ሓሙስ መዓልቲ ዳዊት ስራሕ ውዒሉ ምሸት ምስ መጸ ኣብ ገዝኡ ካብ ንቡር ወጻኢ ብዙሕ ፍሉይ ነገር ተዓዘበ። ሰይቲ ዓርኩ ከምኡ ዓይነት ምድላው ምግባራ ከም መፋነዊ ሓሲባቶ ትኸውን ዝብል ግምት እኳ እንተሃቦ፣ እቲ ነቲ ገዛ ኣወቂቡ ዝነበረ ዝተፈላለየ መሸለሚ ገዛ ግን ንሓደ ትፈትዎ ሰብ ዘይኮነስ ንሓደ ተፍቅሮ በዓል ቤትካ ጥራይ ዝዳሎ እዩ። ዳዊት እዚ ኩሉ ኣብ ዓራቱ እንከሎ እዩ ኩሉ ብድራማ ኣብ ኣዒንቱ ብዝኽሩ ተደሪሱ ልክዕ ብዓብዪ ምስሊ ክረኣዮ ጸኒሑ። ነተን ተዓሚተን እዚ ምስሊ ብውሽጢ ስምዒቱ ክርእዮ ዝጸንሓ የዕንቱ ከፊቱ ነቲ ብእዝኑ ዝሰምዖ ድምጺ ናይ ዓቃ ክርኢ የዕንቱ ቋሕ ኣበለን። ኣብ ፊቱ ዓቃ ደው ኢሉ ረኣዮ። "ኤሄ ዓቃ፣ ደሓን ዲኻ?" ኩነታት ዓቃ ክፈልጥ ሕቶ ንዓቃ ኣቕረበ። ሴምን ሳሮንን ክልቲኦም ሙሉእ መዓልቲ ከይተፈላለዩ እዮም ውዒሎም። ሴም ኩሉ ንሳሮን ከዘናግዓን ካብ ጭንቀት ነጻ ክገብራ ይኽእል እዩ ዝበሎ ዕላል እዩ ከውግዓ ውዒሉ። ኣጋ ምሸት ምስ ኮነ ድማ ካብ ገዛ ወጺኦም ኣብ ከባቢ ገዝኦም ኮለል ኢሎም ተመልሱ። ሳሮን ምስ ሴም ምንባራ ብብዙሕ ነገር ሕጉስቲ ነይራ። ሴም ኣተሓሕዛ ጓል ዝኽእል፣ ኩሉ ድሌታታ ክርዳእ ዝኽእል ምዃኑ ፈሊጣ፣ በተን ምስኡ ዘሕለፈተን ውሑዳት እዋናት እውን ደስታ ተሕልፍ ነይራ እያ። ብፍላይ ድማ ምእንታኣ ክብል ዝሓልፎ ዝነበረ መስዋእቲ ከም ቅኑዕ ሰብ ክትወስዶ ሓጊዝዋ እዩ። ሴም በቲ ዝብላ ዝነበረ እምበር ሓቀኛ መንነቱ ፈሊጣ ኣይኮነትን ምስኡ ክትከይድ ትውስን ዝነበረት። ብዙሕ ሓሲባ ክትሓቶን ክምለሰላን ዝኽእል ሓቅታት ነይሩ እዩ። ሳሮን ግን ብሰንኪ ተፈጥሮኣዊ ግርህናኣ ንኹሉ ተዓሚታ ክትሓልፎ ዝድርኽ ድኹም ትዕድልቲ ዘለዋ ሰብ እያ። ሴም ንምንታይ ምስ ዳንኤል ይራኸብ? ምሽቶ ንዳንኤል ጸላእየይ ኢልዋ፣ ካብኡ ጨዊኸ ናብኣ ተመሊሱ ብኸመይ ምስ ዳንኤል ይሰማማዕ? እንታይ ኸ እቲ ምስጢር? እዚ ኩሉ ሕቶታት ክትምልስ ይግባኣ ነይሩ። ኣይሓተተትን። ከም ሕቶ ኣብ ርእሳ እንተመጺዋ እውን ባዕላ መመኽነይታ ጌራ መሊኣ ትሓልፎ ነይራ። ተዛዊሮም ምስ ተመልሱ ኣብ ካንሸሎ ገዛ ኣብ ሳዕሪ ብሕቖኦም ደቂሶም እዮም ዕላል ጀሚሮም። ሎሚ ምሸት እታ ዝመቀረት መዓልቲ ኣብ ህይወትና ክነሕልፍ ኮይኑ ይስምዓኒ ኣሎ። ኣብ ውሽጠይሲ ከም ገለ ሕጉስ ሕጉስ እብል ኣለኹ ትፈልጢ? ሴም ኣብቲ ሳዕሪ ብሕቖኡ ደቂሱ ንሰማይ እንዳጠመተ እዩ ተዛሪቡ። ኤዳ፣ ንምንታይ ከምኡ ይስምዓካ ኣሎ? ሳሮን እውን ሕቶ ኣቕረበት። ንሳ እውን ኣብ ናቱ ስምዒት ከም ዝነበረት ክተረጋግጸሉ ደልያ ፍሽኽ ኢላ ጠመተቶ። ኣብ ሰማያት ናይ ዩጋንዳ ዋላ ሓደ ዝረአ ኮኾብ ኣይነበረን። እታ ፍርቂ ወጺኣ ዝነበረት ወርሒ ዘማዕረግዋ ተፈጥሮኣዊ ግርማ ዝነበሮም ደበና ሓዊስካ ግን ነቲ ዝነበርዎ ኩነታትን ዕላልን ፍሉይ መቐረት ክህብዎ ክኢሎም እዮም። ሓጎሰይ ካበይ ምንጩ ክምልስ እውን ዓቕሚ የብለይን ሳሪተይ። ይውሕደኒ። እቲ ዝዓበየ ምንጪ ሓጎሰይ ግን ሓንቲ ኣምላኽ ዝባረኻ ናይ ንጽህና ቅናት ዝዓደላ ሳሮን ኣብ ጎነይ ምህላዋ ጥራይ ክኸውን ዝኽእል። ዋእ፣ ኣታ ኣነ ድየ እዛ ዝበልካያ ጓል? ሓንቲ ሳሮን እየ ዝፈልጥ፣ ንሳ ድማ እታ ካብ ጎነይ 30 ሰንቲሜትር ርሒቓ ትርከብ። ነቲ ኣምላኽ ዝዓደለና ግርማ ተፈጥሮ ዝኾነ ሰማያትና ምሳይ ተስተማቕር ዘላ ሳሮን እያ። ዋእ፣ ስለዚ መደምደምታ ክንገብርሲ እታ ጓል ኣነ እየ ማለት ድዩ ሴመይ? የስ። ሓደ ነገር ዝገርመኒ፣ እቶም ልስሉሳት ናትኪ ትግርኛ በቲ ጸያፍ ዝመስል ግን ድማ ብግቡእ ዝዛረብ ልሳንኪ፣ ጥዑም ቃላትኪ ዝስምዓኒ ሓጎስ ክነግረኪ ኣይክእልን እየ። ዋእ፣ ያ፣ ወላዲተይ ብዙሕ ሓጊዛትኒ እያ። ብቋንቋ ሃገረይ ክዛረብ እደሊ ነይረ። ብዙሕ ግዜ ከኣ ፊልምታት፣ ደርፍታት ናይ ሃገርና ይርኢ። ሳሮን ሽኮር፣ እሞ ሕጂ ዳ ሕሉፍ ህይወትና ዘይነዕልል። እስከ ብኣኺ ንጀምር። ገለ ካብ ሕሉፍኪ እስከ ኣዕልልኒ። ዋእ፣ ኣታ ንዓይ እዩ ዝዕለል፣ ዋላ ሓንቲ ሕሉፍ የብለይን። ሓንቲ እያ ዘላትኒ፣ ንሳ ድማ ፍቕራዊ ህይወተይ እያ። ኣብ ኣሜሪካ ሓደ ዓርኪ ነይሩኒ። ከምዚ ብዙሕ መሳጢ ወዲ ኣይኮነን። ንፍቕሪ ኣብ መጽሓፍን ፊልምን እምበር ብኣካል ኣይፈልጦን እዩ። ሓቂ ዘረባ፣ ክሳብ ናብዛ ዓዲ ዝመጽእ ኣዕሩኽ ኢና ነይርና። ኣብዚ ዓዲ ካብ ዝመጽእ ግን ደዊለሉ ኣይፈልጥን እየ። ዋእ፣ እይ ስለምንታይ ዘይደወልክሉ? እንድዒ፣ እዚኣስ ዋላ ኣነ ኣይትርድኣንን እያ። ኣብቲ መጀመርታ ቁሩብ ንደዋወል ነይርና። ዳሕራይ ግን በቃ። ሓቂ ደኣ፣ ምስ መጻኽስ ዝኾነ ዓርኪ ኣይነበረክን ማለት ድዩ? መዓስ እሞ ረኺበሉ ታስዮም? ኣነ ኣይሓዝኩን። ሓደ ዝመሰጠኒ ወዲ ግን ነይሩ። ዓቃ እዩ ሽሙ። ማራ እዩ ዝስሕበኒ። ኣብዚ ምስ ተኣሰርኩ ከውጽኣኒ ትጽቢት ነይሩኒ። ሕጂ ግን እንዴ፣ ኣነ ኸኣ ከምዚ ፈታዊ ነብሱ ወዲ ኣይፈቱን እየ። ከምዚ ከማኻ ህይወቱ ወፍዩ ጓል ዘድሕን ወዲ እየ ዝፈቱ። እቲ ሓደ ኸኣ ካቢኤል ዝበሃል መሳርሕትኻ ምሽ ነይርኪ? ያ፣ እሱ ከም ሓወይ እየ ዝርእዮ። ጥዑይ ሰብ እዩ። ነይበሎም ስም ኣይትዘክረለይ ሕጂ። ከም ባባ መታለልቲ ኮይኖም እዮም ዝስምዑኒ። ሕጂ ኸ ደኣ መን ኣብ ልብኺ ኣሎ? ፍሉጥ ኣነ ምሽ? ኪድ ደፋር። ሳሮን ጸጋመይቲ ኢዳ ሰዲዳ ቀስ ገይራ መንኩቡ ሃረመቶ። ኣብ ገጻ ፍሽኽታኣ በሪሁ ዝረኣየ ስዮም ናይ መጥቃዕቲ ግዜ ከም ዝኣኸለትሉ ካብ ውሽጡ ደወል ምስ ሰምዐ ካብ ዝነበሮ ነብሱ ሓፍ ኣቢሉ ብብርኪ ሓንቲ ኢዱ ተደጊፉ ንጎኒ ናብኣ እንዳጠመተ፣ ናይ መወዳእታ ሓንቲ ሕቶ ክሓተኪ። ምስቲ ዓርክኺ ዝነበረ ኖርማል ዕርክነት እዩ ነይርኩም ማለት ድዩ? ማለተይሲ ከምዚ ዓሚቕ ፍቕሪ ኣይኮነን ምሽ? እወ፣ ከምኡታት እዩ። ብዙሕ እኮ ሻሂ ኣየሰትናን። ዝገርም እዩ። ንስኺ ትመስሊ ክሳብ ሕጂ ምስ ወዲ ኣይደቀስኩን ክትብልኒ ኣይተጸበኹን። ዋእ፣ መን ኣይደቀስኩን ኢልካ? ዋእ፣ መሓራይ ደቂስኪ ተኾንኪ ከኣ ንገርና። ወደይ ሓቅስ ምስ ዝኾነ ወዲ ደቂሰ ኣይፈልጥን እየ። መዓስ እሞ ረኺበሉ? ናትካ ክትነግረኒ ትኽእል? ኦይ፣ ኣነ ደኣ ብዙሕ፣ ብዙሕ፣ ብዙሕ። ሓንቲ ጓል ነይራ። ከናፍራ ክትፈትዎም መዓት እያ። ነቶም ትፈትዎም ከናፍራ ትህቦ ወዲ ድማ ጽቡቕ ጌራ ትፈልጦ ነይራ። እቲ ወዲ ሕጂ ምስኣ ኣሎ። ኣነ እየ እኮ እቲ ወዲ። እታ ጓል ድማ ንስኺ። ስዮም ኣቕሪብዎ ዝጸንሐ ነብሱ ምሉእ ብምሉእ ድፋዕ ናይ ሳሮን ሰይሩ ክልተ ከናፍሩ ናብ ከናፍር ናይ ሳሮን ኣላገቦ። ሳሮን እቲ ኩሉ ዝነበረ ካብ ቁጽጽራ ወጻኢ እዩ። ኣብ ፈለማ ብሓይሊ ክትመልሶ እኮ እንተፈተነት ክልተ ግዜ ከናፍር ናይ ስዮም ኣብ ከናፍራ ምስ ተጸግዑ ግን ዝነበረ ናይ ተጻራርነት ሓይላ ተሪፉ ዝውስኽ ዝነበረ ትርግታ ልባ ክትቆጻጸሮ ስለ ዘይከኣለት ነተን ክልተ ግዜ ዝደፈረኣ ከናፍር ናይ ስዮም ባዕላ ተሳህለተን። መልሲ ናይ ሳሮን ኣብ ጽቡቕ ኩነታት ምንባሩ ዘስተውዓለ ስዮም በእዳዉ ዝፋን ክብራ ዝዓቀበ ናይ ታሕቲ ክዳውንታ ኣልዩ ብዙሕ ግዜ ዝዓቀበቶ ዘይተደፍረ ክፍሊ ኣካላታ ቀስ ኢሉ ክድህስስ ጀመረ። ካብዚ ንደሓር ዝነበረ ፍጻመ ፍጻመ ናይ ካልእ ዓለም ስለ ዝነበረ ሳሮን ድማ ካልእ ዓይነት ሰብ ተቐይራ ክትዋሳእ ጀመረት። ዓቃ ኣብ ገዛ ዳዊት ምስ ዳዊት እዩ ቀንዩ። ሜላት ድማ ካቢኤል ገዲፋቶ ክትከይድ ስለ ዘይትኽእል ምስኡ እያ ቀንያ። እቲ ዝነበረ ኣጋጣሚ ተጠቂማ ዝመቀረ ግዜ ምስ ካቢኤል ክተሕልፍ መደባት ናይታ ዝነበረታ ምሸት ሰሪዓ ንካቢኤል ክዳውንቱ ቀይራ ምሳኣ ክወጽእ ሕቶ ምስ ኣቕረበትሉ ካቢኤል ኣብ ሓሳባ ተሰማሚዑ። ሜላት ታክሲ ጸዊዓ ንካቢኤል ሒዛቶ ናብ ሓደ ጽቡቕ ሬስቶራንት ወሲዳ ቦታ መሪጻ ኮፍ ምስ በሉ ባዕላ ክተዕልሎ ጀመረት። ካፒ፣ እዚ ቦታ ፈቲኸዮ ዶ? እወ ፈትየዮ። ደስ ክብለካ ምሽ? ረኣዮ እሞ እዚ ብርሃን። ሜላት፣ ኣነ እኮ ኣይርእን እየ። ኣይፈለጥክን ዲኺ? ክልተ ኣዒንተይ እኮ ስኢነ። እውይ፣ ሶሪ ካፒ፣ ብጃኻ ኣይትሓዘለይ። ጸገም የለን። ሓደ መዓልቲ ነጊረኪ ነይረ። ክሳብ ሕጂ ኣብ ርእስኺ ብጥዑይ ኢኺ መዝጊብክኒ ዘለኺ። ክሳብ ጎደሎ ምዃነይ ትፈልጢ ጥራይ ኢኺ ድማ ምሳይ ክትህልዊ። ኣይትጋገ፣ ኣነ ኩሉ ግዜ ምሳኻ ክህሉ እየ ዝደሊ። ሜላ ሓፍተይ ግደፍዮ እሱ። ሓንቲ ዓባይ ነገር ክትገብርለይ ክልምነኪ። ሕራይ ጸገም የለን፣ ሕተተኒ። እዚ ዝሰምዖ ዘለኹ ሙዚቃ ላይፍ ድዩ ዝጽወት ዘሎ? እወ፣ ሓደ ሰብኣይ እዩ ዝጻወቶ ዘሎ። ኬድኪ እባ ኣፍቅድዮ፣ ሓንቲ ግዜ ክጻወት ኣነ። ሜላት ኣየድገመቶን። ዘረብኡ ሰሚዓ ብድድ ኢላ ተሲኣ ናብቲ ማናጀር ደዊሉሉ ዝነበረ ቦታ ከይዳ ኩሉ ኣዕለለቶ። እቲ ማናጀር እውን ምስቲ ፒያኖ ዝጻወት ሰብኣይ ተረዳዲኡ ንጋብኤል ክጻወት ኣፍቀደሉ። ሜላት ተመሊሳ ሒዛቶ ናብቲ ፒያኖ ዝጻወት ዝነበረ ወዲ ወሲዳ ቦትኡ ኣትሓዘቶ። ጋብኤል ክጻወት ጀመረ። ዓይነ ስውር ምዃኑ ተመሪሑ ክኣቱን ክሕበርን ዝሰምዑ ኩሎም ኣብቲ ሬስቶራንት ዝነበሩ ሰባት በብሓደ እንዳተስኡ ገንዘብ ክጥቅዕሉ ጀመሩ። ጋብኤል ወዲኡ ክወርድ ከሎ ኣዝዩ ብዙሕ ገንዘብ ከም ዝተጠቅዖ ሜላት ነገረቶ። ጸልማት ኮይናቶ ዝነበረት ህይወቱ ክትበርህ ተፈለጦ። ተስፋ ቆሪጹ ዝነበረ ኣእምሮኡ ድማ ኣበራበሮ። ሰሪሑ ንነብሱ ክኢሉ ክነብር ከም ዝኽእል ድማ ባዕሉ ኣብታ ሰዓት ተረድአ። ኣምላኽ ኩሉ ግዜ ዘጻግመና ንረብሓና እዩ ትብል ቃል ወላዲቱ ደጋጊማ ኣብ ውሽጡ ኣድመጻ። መዓልታት ሓሊፉ ድሕሪ ክልተ ሰሙን ሮዛ ሓውያ ሶላንያ ሒዛታ ካብ ሕክምና ወጺአን ንገዛ ምስ ከዳ ኩሉ ብዛዕባ ጋብኤል ዘጋጠመ ሓደ ብሓደ ነገረታ። ሮዛ ንጋብኤል ክትረኽቦ ደጋጊማ ቴሌፎን ደዊላ። ናይ ጋብኤል ቴሌፎን ግን ኣይትሰርሕን ነይራ። ሮዛ ንጋብኤል ክትረኽቦ ህንጡይነት ከም ዝነበራ ዘስተውዓለት ሶልያና ሓቲታ ሓታቲታ ናይ ጋብኤል ደሃይ ረኺባ ናብቲ ዝነበሮ ገዛ ወሰደታ። ኣብቲ ጋብኤል ዝነበሮ ገዛ ምስ በጽሓ ማዕጾ ኳሕኳሓ። ሜላት ኣብ ካንሸሎ ሙዚቃ ወሊዓ ሃክቲ ክትጻወት ጸኒሓ ማዕጾ ክኳሕኳሕ ምስ ሰምዐት ከፊታ ክልተ ዘይትደልየን ሰባት ኣብ ቅድሚኣ ደው ኢለን ረኣየተን። ሮዛ ንሜላት ምስ ረኣየት ብሓንሳብ እዩ ደማ ፈሊሕዋ። ኣብ ፊታ ድማ ጋብኤል ኮፍ ኢሉ ፒያኖ ክጻወት ኣማዕደወቶ። ስምዒታ ክትቆጻጸር ኣይከኣለትን። ክልቲኦም ተጠርኒፎም እዮም ኢላ ስለ ዝሓሰበት ሕርቃና ከይተቆጻጸረት ንሜላት ብክሳዳ ሓኒቓ ሓዘታ። ሶልያና ክትዓርቕ ፈቲና። ሮዛ ግን ብቐሊሉ ክትፍንዋ ኣይከኣለትን። ሜላት ሓንሳብ ኡይ ዝብል ድምጺ ምስ ኣውጸት ኣይቀጸለትን። ሶልያና ግን ደጋጊማ ኣውየት። ጋብኤል ኣውያት ሰሚዑ ካብቲ ኮፍ ኢሉሉ ዝነበረ ሴዳ ተሲኡ ናብአን ክቐርብ ከሎ ናይቲ ዝነበሮ ብራንዳ ሓጺን ግንባሩ ሃሪሙ ኣውደቖ። ሮዛ ጋብኤል ክወድቕ ምስ ረኣየት ንሜላት ፈንያ ብጉያ ናብ ጋብኤል ከደት። ክሳዳ ተሓኒቓ ዝጸንሐት ሜላት ሮዛ ምስ ፈነወታ ብድሕሪት ርእሳ ኣብ ምድሪ ቤት ወደቐት። ሞገስን ኤልሳን ኣብ ካንሸሎ ገዛ ዳዊት ኮይኖም ኮፍ ኢሎም ኣብ ዓሚቕ ዕላል እዮም ነይሮም። ሞገስ እዩ ነቲ ዕላል ዝመርሖ። ኤልሳ ዓይነይ፣ ክትሓዊ ዘይትኽእሊ ዝነበርኪ ብምሕረት ኣምላኽን ብሓጎስ ዳዊትን ሓዊኺ። ዓለም ረኣያ። ግደፎ እባ፣ ኣብ ትሕቲ ኣምላኽ ከኣ ዳዊት ሓጊዝና እዩ በጃኻ። ናይ ብሓቂ፣ ንዘሕለፍናዮ ጸገም ክዝክሮ ከለኹ ይገርመኒ። ሕጂ ግን ኣጆኺ፣ እንኳዕ እሞ ሓወኺ፣ ሓቢርና ንዓለም ክንቃለሳ ኢና። ጸገም የለን። ሕጂ ደኣ እንታይ ከይንኸውን? ክልቴና ሰሪሕና እኮ ህይወትና ክንመርሕ ኢና። ኖ፣ ንስኺ ትሰርሕን ኢኺ። ኣነ ጥራይ እየ ዝሰርሕ። ኣነ ካባኺ ዝደልዮ በራውር ቆልዑ ጥራይ ክትወልድለይ እየ ዝደሊ። ካልእ ኣይደልን እየ። ለይትን መዓልትን ባዕለይ ሰሪሐ ክኣልየኪ እየ። ኤልሳ እዛ ዘረባ ፈጺማ ኣይተዋሕጠትላን። ሞጎስ ኣብ ውላድ ዝነበሮ ህንጡይነት ሪኣ ውሽጣ ብፍርሒ ተበልዐ። ንሳ ኣይነገረቶን እምበር ክትወልድ ከም ዘይትኽእል ቀደም ዝተነግራ ሰብ እያ። ኣብ መንጎ ዕላሎም ዓቃ ዓው ኢሉ ሞጎስ ኢሉ ጸውዖ። ዳዊት ኩሉ ጉዳይ ክሳብ ዝውዳእ ኣብ ገዝኡ ተዓጽዩ ምስ መስተ ኮይኑ ክጽበ ቀንዩ፣ ኩሉ ጉዳይ ተፈራሪሙ ከም ዝተወድአ ምስ ፈለጠ ንዳንኤል ባዕሉ እዩ ደዊልሉ። ዳንኤል ኣብ ዝጥዕሞ መጺኡ ጓሉ ክወስድ ከም ዝኽእል ንዳዊት ነገሮ። ዳዊት ጓሉ ምስ ተቐበለ ህይወት ዳንኤል ከሕልፍ ወሲኑ ሽጉጥ ሒዙ ንዓቃን ንሞጎስን ምስኡ ሒዝዎም ናብቲ ዳንኤል ዝሓበሮ ቦታ ተበገሰ። ኣብ መኪና እንዳኸዱ እንከለዉ ሞጎስ ክመጾ ዝኽእል ስለ ዝተረድኦ ንዳዊት ኣቐዲሙ እቲ ጌግኡ ዘይምንጋሩ ሕልንኡ ወቐሶ። ግን ሮማይ ዝግበር የለን። ኣብ ገዛ ዳንኤል ምስ በጽሑ ካብ መኪና ወሪዶም ንውሽጢ ኣተዉ። ዳዊት ነቲ ዝደለዮ ሰብ ኣይረኣዮን። ዳንኤል ኣብ ከባቢ ይጸንሖን። ካልኦት ሰባት እዮም ነይሮም። ሴም ኣማዕድዩ ከም ዝመጹ ምስ ረኣዮም ከምቲ ዳንኤል ዝበሎ ገበረ። ሳሬቲ ኣለኺ ዶ? ንሳሮን ጸውዓ። ሳሮን ምስ መጸቶ ድማ ኣቦኣ ከም ዝመጸ ነገራ። ሳሮን ዋላ ትሰንብድ እምበር ኣቦኣ ናብኣ ምምጽኡ ዝተሰምዓ ዋላ ሓደ ነገር ኣይነበረን። ድሕሪታ ምስ ሴም ነብሳ ምልጋባ ኣብ ዘይትፈልጦ ዓለም ወሲዱ ካልእ ናይ ፍቕሪ ህይወት ኣርእዩ ምሉእ ብምሉእ ልባ ወኒኑ እዩ። ይትረፍዶ ካብ ሴም ተፈልያ ናብቲ ትጸልኦ ኣቦኣ ክትከይድ፣ ዝመጸ ይምጻእ ዝሓየለ ይሓይል ካብ ሴም ክፈልያ ዝኽእል ሓይሊ ከም ዘየለ ባዕላ ደምዲማ እያ። ሴም ግድን ክትረኽብዮ ኣለኪ፣ ሽዑ ትደሊኺ ኣይደልዮን እየ ትብልዮ ኢሉ ሒዝዋ ንታሕቲ ወረደ። ዳዊት ጓሉ ብማዕዶ ክትመጽእ ምስ ረኣያ ካብቲ ኮፍ ኢሉሉ ዝነበረ ብድድ ኢሉ ተሲኡ ናብ ሳሮን ጓሉ ጎየየ። ሳሮን ግን ገጻ ጸዊጋ እያ ትጽበዮ ነይራ። ምስ ቀረባ ኣቦይ ኣይኮንካን ክትብሎ ተዳልያ ተጸበየቶ። ክቡራት ሰማዕቲ፣ መበል 22 ዛንታይ መፍቀርኩን ኣብዚ ተዛዚማ ኣላ። ቀዳማይ ምዕራፍ ዛንታይ መፍቀርኩን እውን በዚ ተዛዚሙ ኣሎ። ካልኣይ ምዕራፍ ከ እንታይ እዩ ትሕዝቶኣ? ካብ ዝመጽእ ዘሎ ቀዳም ድሕሪ ሰሙን ሒዘልኩም ክምለስ እየ። ክሳብ ሽዑ ግን ኣብ ዘለናዮ ሰላምን ጥዕናን ግምታትኩም ክትጽሕፉ ግን ክጽበ። ዳዊት ሳሮን ጓሉ ኣቦይ ኣይኮንካን ምስ በለቶ እንታይ ክብል? ጥልመት ናይ ሞጎስ ምስ ፈለጠኸ ንሞጎስ እንታይ ክፈርዶ? ሜላትን ካቢኤልን ከ ብህይወት ይህልዉ ዶ? ዲናኸ ኣብ ልዕሊ ሮዚና ዝኾነ ውሳነ ክትወስድ ድያ? ዳንኤል ህይወቱ ከመይ ክቕጽል? ሮዛ ካብ ሕማም HIV ነጻ ዶ ትኸውን ዋላስ ተለኪማ እያ? ሞጎስ ክቱር ናይ ውላድ ድሌት ኣለዎ። ኤልሳ ግን ክትወልድ ከም ዘይትኽእል ትፈልጥ እያ። እሱኸ እንታይ ክብላ? ህይወት ኤልሳን ሞጎስን እውን ከመይ ክቕጽል? እዝን ካልእን ኣብ ካልኣይ ምዕራፍ ክምለስ እዩ። ኩልና ግን ግምታትና ክንጽሕፍ ኣለና። ብሩኽ ቅነ ጠጥዕሙ ንኹላትና።